سلام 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 أبرحون كربان كينكم نزا channel تكاتاتلو سلام طيب صحكم الناولكو كم تلمود نايس سمناوي فوركس ماركت أناليسيس حيزا مسيالله كسام مودات هدما كتكاتاتلوني عدمكم كم زرعنا يو زحالف سومون ناي انترست ريت مغراز ناي يو اس كومون ناي اف او ام سي ميتين ويدمات ناي فدرال اوبر ماركت كوميتاز بحال زغبرو سبيتش بفلاي دما جيرمي باول ኣብ ማርኬት ኣዝዩ ብሉፅ ዝኾነ ምንቅስቓስ ርኢና ኢና ብጣዕሚ ሓንቲ ፕሮዳክቲቭ ዝኾነት ሰሙን እያ ሓሊፋ ማለት እዩ ሕጂ ኸ ነዚ ዝመፅእ ዘሎ ሰሙን እንታይ ኢና ክንፅበ ሓቢርና ንርአ ብቐዳምነት እንሪኦ ኣሰት ኣብዚ ከም ዝሪኦ ዘለና ዶላር ኢንዴክስ ወይ ድማ ዲኤክስዋይ ድሕሪ እቲ ናይ ነዊሕ ቢሪሽ ሙቭ ብፍላይ ድማ ምስቲ ኢንተረስቲ ምቑራፅ ናይ ዝሓለፈ ሰሙን ኣዝዩ ብሉፅ ዝኾነ ሴል ኦፍ ክኸይድ ቀንዩ ሕጂ ድማ ፕራይስ ነቲ ዝሓለፈ ስትራክቸር ሚቲጌት ገይርዎ ኣሎ ነዚ ዝመፅእ ዘሎ ሰሙን ድማ እንታይ ክንፅበ ኢና ማርኬትና ናብ 98.1 ኤርያ ናብዚ ስትራክቸር ሊትል ቢት ሪትሬስመንት ክንፅበ ኢና ካብዚ ንድሕሪት ግን ክሳብ 99 ዘሎ ናይ ዶላር ቡልሽ ክንርኢ ትኽእሉ ኣሎ ማለት እዩ በንፃሩ ድማ 98 ነጥቢ ሓደ እዚ ስትራክቸር እዚ ማለት እዩ ናይዚ ብሬክ ኣውት እንድሕር ርኢና ኣብ ዲኤክስዋይ ኦል ደ ዌይ ፕራይስ ክሳብ 96 ክሳብ ኣብዚኣ ክትወርድ እያ ማለት እዩ ስለዚ ከምዚኣ ጌርና ማርክ ንግበራ ኣዝዩ ብሉፅ ዝኾነ ስትራክቸር ፎርም ጌራትና ኣላ ብሓፈሻ ድማ ኣዝያ ብልፅቲ ምንቅስቓስ ክትገብር እያ ነዚ ዝመፅእ ዘሎ ሰሙን ከምዚኣ ጌርና ማርክ ጌርና ዶላር ኢንዴክስ ክንፅበያ ኢና ቀፂልና ንሪኦ ኣሰት ጂዩ ማለት እዩ ወይ ድማ ግሬት ብሪቴን ዩኤስ ዶላር ግሬት ብሪቴን ዩኤስ ዶላር ድማ ኣብቲ መወዳእታ ሰዓታት ናይ ላስት ዊክ ምዕፃው ማለት እዩ ዓርቢ ሊትል ቢት ሴል ኦፍ ንርኢ ኣለና ናይዚ ሴል ኦፍ ድማ እቲ ሪዝን ማርኬት ሙሉእ ብሙሉእ ነቲ ፕሪቪየስ ስትራክቸር ኣብዚ ሚቲጌት ስለ ዝገበሮ እዩ ማለት እዩ ሕጂ ድማ እንታይ ክንፅበ ኢና ብዝኾነ መንገዲ ጂቢፒ ዩኤስዲ 1.3350 ናይዚኣ ስትራክቸር እዚኣ ንሕብሬ ጌራትና ስትሬት ኣወይ ቢር ማርኬት ወይ ድማ ቢሪሽ ክንሕዝ ኢና በንፃሩ ድማ በዚ ዘለዎ ቡሉሽ ኮንፈርሜሽን ካንድል ኣብዚ እንድሕር ፎርም ጌርልና ስትሬት ኣወይ 1.3441 ብሬክ ኣውት ናይዚ ማለት እዩ ኮንቲኔሽን ክንርኢ ኢና ብሕፅር ዝበለ 1.3350 እዚኣ ስትራክቸር እዚኣ ብሬክ ክሳብ ዘይረኣና ሴል ከይንኣቱ ኣብ ጂቢፒ ዩኤስዲ ቀፂልና ንሪኦ ኣሰት ድማ ዩሮ ዩኤስዲ ዩሮ ዩኤስዲ ድማ ልክዕ ከምቲ ናይ ጂቢፒ ዩኤስዲ ኣብ ቡሊሽ ሙቪ ቀኒ ማለት እዩ ፕራይስ ድማ ሙሉእ ብሙሉእ ፕሪቪየስ ስትራክቸር ሚቲጌት ጌርና ኣብዚ ከም ዝሪኦ ዘለና ስለዚ እንታይ ክንፅበ ኢና 1.1759 እዚኣ ስትራክቸር እዚኣ እንድሕር ብሬክ ጌራትና ኢሚድየትሊ ባይ ፖዚሽን ክንሕዝ ኢና ፕራይስ ድማ ናብ 1.1900 ክትበፅሕ እያ ማለት እዩ ክሳብ ኣብዚኣ በንፃሩ ድማ ኣብዚ እንድሕር ርኢናያ ኣገዳሲት ዝኾነት ኤርያ ኦፍ ቫሊ ፎርም ጌራትና ኣላ ፕራይስ 1.1725 እዚኣ ስትራክቸር እዚኣ ብሬክ እንድሕር ጌራትና ድማ ኦል ደ ዌይ ቢር ማርኬት ክንሕዝ ኢና ማለት እዩ ብሕፅር ዝበለ ድማ ናይ ዩሮ ዩኤስዲ 1.1725 እዚኣ ስትራክቸር እዚኣ ብሬክ ክሳብ ዘይረኣና ብዝኾነ መንገዲ ሴል ፖዚሽን ከይንኣቱ ቀፂልና ንሪኦ ኣሰት ድማ ጂቢፒ ጂፒዋይ ይኸውን ጂቢፒ ጂፒዋይ እውን ሓንቲ ካብተን ዝበለፃ ሰትኣፕ ላስት ዊክ ኣዝያ ብልፅቲ ነይራ ሕጂ ድማ ነዚ ዝመፅእ ዘሎ ሰሙን ከዓ ኣዝያ ብልፅቲ ሰትኣፕ ክትኮነልና እያ ማለት እዩ ከም ዝሪኣ ዘለና ማርኬት ሙሉእ ብሙሉእ ኣብ ትረንዲ ሒዙ ዘሎ ኣብዚ ናይ መወዳእታ ሰዓታት ናይ ላስት ዊክ ድማ ፕራይስ ሙሉእ ኮንሳሊዴሽን ፎርም ገይሩልና ንሪኦ ኣለና ስለዚ 208.14 ስትራክቸር ብሬክ ኣውት ኦል ደ ዌይ ሾርት ክንርኢ ኢና ናይዚ ስትራክቸር ዚ ብሬክ ኣውት ሙሉእ ብሙሉእ ሴል ክንርኢ ኢና ብሕፅር ዝበለ በንፃሩ ድማ ፕራይስ 208.84 እዚኣ ስትራክቸር እዚኣ ሙሉእ ብሙሉእ ሃየር ታይም ፍሬም ብሬክ ጌራትና ድማ ኦል ደ ዌይ ባይ ክንሕዝ ኢና እዚ ማርኬት እዚ ነቲ ኦል ታይም ሃይ ዝበሃል ናቱ ንዕኡ ፊል ክገብር ተኽእሎታት ክህሉ እዩ ማለት ብሓፈሽኡ እዚኣ ድማ ሓንቲ ካብተን ዝበለፃ ናይ ኔክስት ዊክ ሰትኣፕ እያ ቀፂልና ንሪኦ ኣሰት ጎልድ ይክኸውን ጎልድ ሓለፈ ቪድዮና እንድሕር ርኢናዮ ካብዚ ኮንሳሊዴሽን እዚ እንድሕር ወፂኡ ዝኣሰት እዚ ኣዝዩ ብሉፅ ዝኾነ ኤክስፓንሽን ፌዝ ክንረክብ ኢና ወይ ድማ ብሉፅ ዝኾነ ምንቅስቓስ ኢና ነርና ላስት ዊክ ድማ ምስቲ ናይ ኢንተረስት ሬት ዝተሓሓዝ ኣዝዩ ብሉፅ ዝኾነ ምንቅስቓስ ርኢና ማለት እዩ ዳርጋ ልዕሊ 1500 ዝኸውን ብሓደ ግዜ ማርኬት ክኸይድ ርኢናዮ ማለት እዩ
ሕጂ ድማ እንታይ ክንፅበይና ፕራይስ ስቲል ቡሊሽ ማርኬት ሆልድ እዩ ዘሎ ኦፍ ኮርስ ነቲ ናይ ኦል ታይም ሃይ ሚቲጌት ኣይግብሮን ኣብዚ ዝሓለፈ ሰሙን ሕጂ ግን ፍራይዴይ እንድሕሪናዮ ሙሉእ ብሙሉእ ሪትሬስመንት ንርኢ ኣለና ሶ እንታይ ክንሪኢና ሕጂ ድማ 4258 4258 ማለት እያ ነዚኣ ስትራክቸር እዚኣ ብሬክ እንድሕሪና ስትሬት ኣዌይ ቢሪሽ ክትከይድ እያ ብሓፈሻ ግን ስቲል ዊ አር ኢን ቡሊሽ ሆልድ ማርኬትና ድማ ናብዚኣ ሪትሬስ ክትገብረልና ናብ 42 77 ኤርያ ናብዚኣ ሪትሬስመንት ክትገብረልና ክንፅበያ ኢና ካብዚ ቡሊሽ ኮንፎርሜሽን ድሕሪ ሂብና ስትሬት ኣዌይ ባይ ክንሕዝ ኢና ማለት እዩ ብሓፈሻ ናይ ጎልድ 4258 ብሬክ ይረኣና ሴል ከይነኣቱ ብፍላይ ድማ ኣብዚ እንድሕሪና እዚኣ ፎርም ጌራትልና ዘላ ካንድል ኣዝዩ ግሉፅ ዝኾነ ሪጀክሽን ካንድል ፎርም ጌርልና ኣሎ ስለዚ 4258 ኣባፍ ባይ ፖዚሽን ክንብል ኢና ኦል ታይም ሃይ ድማ ሚቲጌት ክገብር ክኾን ኣለዎ ኔክስት ዊክ ቀፂልና ንሪኦ ኣሰት ቢትኮይን ይኾን ቢትኮይን እንድሕሪናዮ ፕራይስ ኣዝዩ ኣገዳሲ ዝኾነ ኤርያ ኦፍ ቫሊ ሆልድ ገይሩ ዘሎ ዋላ እውን ነዚ ዓመት እዚ ኣብዚ ክውድእ ዘለዎ ተኽእሎ ዝለዓለ ብሓፈሽኡ 89,600 እዚኣ ስትራክቸር እዚኣ ብሬክ እንድሕሪና ሴል ፖዚሽን ክንኣቱ ኢና ነዚኣ ስትራክቸር እዚኣ ብሬክ ኣውት ሴል ፖዚሽን ክንኣቱ ኢና ማለት እዩ ክሳብ 83 ክትወርድ እያ ነዚኣ እንድሕሪ ብሬክ ጌራታ 89,600 እዚኣ ስትራክቸር እዚኣ እንድሕሪ ብሬክ ጌራ ኦል ደ ዌይ ማርኬት ክሳብ ኣብዚ ክትወርድ ዘለዋ ተኽእሎ ዝለዓለ ማለት እዩ ንሕና ግን 9,600 ናይዚኣ ስትራክቸር እዚኣ ብሬክ ከይረኣና ድማ ብዝኾነ መንገዲ ባይ ከይነኣቱ 9,600 ብሬክ እንድሕሪ ጌራ ግን ማርኬት ስትሬት ኣዌይ ናብ 93.2 ክሳብ ኣብዚኣ ማለት እዩ ክትሃርም እያ ስለዚ እዚኣ እውን ኣዝያ ዝበለፀት እያ ዘላ ብፍላይ ያ ከምዛ ዘላተን እዚኣ 9,600 እንድሕሪ ብሬክ ጌራታ ጥራሕና ባይ ፖዚሽን ንርኢ ተዘይኮይኑ ከምዚኣ ጌርና ኪፕ ንግበራ 89.6 ብሬክ እንድሕሪ ጌራ ድማ ኢሚድየትሊ ክሳብ 83.9 ሴል ፖዚሽን ክንሪኣ ንኽእል ኢና ሶ ነዚ ሰሙን እዚ ሒዝየን መፅአ ዝነበርኩ እዚአን እየን ኣዝየን ብሉፃት ሰታብ ናይ ብሓቂ ብጣዕሚ ብሉፃት ዘለዋ ሰታብ እየን ነዚአን ተኸቲልና ድማ ተወሰነ ሪዛልት ክነምፅእ ተስፋ ይገብር ጥራሕ ካብኹም ዝድለ እንታይ እዩ ሪስክ ማኔጅመንት ኩሉ ግዜ ሪስክና ማኔጅ ንግበር እንተዘይኮይኑ ግን ብሉፃት ሰታብ ኣለዋ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰሰናዩ ቻው